ምናልባት ናይ ልበይ ቅድም ምስማሩ ምዕራፍ ናይ ህይወተይ ሕሉፈይ ዘኪሩ ገለድን እንትብል ዝረግ ፀንግድ አይ ገለን እንትእመን ዝበልዐ እምነተይ ብዙሕ ዛንተበብ ምዕራፉ ኣማህደረይ ኣብ ልበይ ተሪፉ ተለይለ ኸመባ ጐብየ ኣካላተይ ልበይ ከይዓበየ ትርኩም ርኻ ጠማኒ ኸብሪ ዝጐበጠ ሕይወት ንኸእሪ ዘይኮን ኩላ የለን ጐረሮይ ሎሚ ኸም ብዋዛ ንኽትዕረይ ገለ ኽፋላቱ ባታ ኽኾለኒ ገለ ድማ ኸም ሰብ ይዕመኒ ገለ ድማ ንብዓተይ ዋሕሱ መጨረሽታ ሰለይ ከላ መልሱ ሰለይ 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 ለብዕብን ብዙሕ ሰጊረ ሰጊረ ዕሪሎነ ናጣዕመን ዕረ ስንክሓ ብምስኮና ንልበይ ንልበይ ዝባሕሪአን ኢለ ድማ ሰለይ ዓይረኸብኩን ዝሕምቕ ንባሕገይ ተማሂረ ብስኣኖት ጁባይ ተስፋ ትምኒት ባህጊ ጥበብ ደረት ኣልቦ ንፍጡር ወዲ ሰብ ትምኒት ተስፋ ባህጊ ጥበብ ደረት ኣልቦ ንፍጡር ወዲ ሰብ ዓስቢ ሰለይ ንዅሉ ብማዕረ ዋጋ ፃዕሪ ዓወት ግብረ ሰለይ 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 ናናናና